ዘይተደቅስዎ እንድሕር ሕኔኹም ክፈድየልኩም ኖ፣ ኖ፣ ሕነ ከይፈደየስ ኣይወፅን ካብዚ ገዛ። መዓልታዊ ሃርመና። ዋንታ ኣነ ፈትየ ኣለኹ ንብላ። ደሹ! ገንዘብ ዘለዎ ሰብ ሓሊፍዋ ሰብ፣ ገንዘብ ዘይብሉ ሰብ ሓሊፉ ሰብ። ገንዘብ ዘለዎ ሰብ። ወይ ኣታይ ክስኺ ሙሉእ መዓልቲ በቃ መፅሓፍ ቁኒን ክትብል ኣቲ ዓይነ ከይትሓሚ በጃ ከይደኪ። ንጎ ምድሪ ናበይ ትወፂ ኣለኺ? ደሓን ዲኺ? ደሓን እየ፣ ንእሽተይ ስራሕ ኣላትኒ፣ ቀልጢፈ ግን ክምለስ እየ። ካብ መዓስ ትሰርሒ? ዶስ ናብ ልባ ክትምለስ ደልያ? ውይ ውይ፣ ጀሚራ ከዓ እዛ ናይ ንግሆ መዝሙርኪ። በቃ ኣኺልኪ፣ ካልእ ወላ ሓንቲ ሓድሽ ነገር ክዛረብ ይትኽእሊ ኢኺ? ነየናይ ኢኺ መዝሙር ትብልዮ ዘለኺ? ሰብ ኩኒ ነብስኺ ክኣሊ ስለ ዝበልኩኽስ ከም መዝሙር ሓሲብክዮ? ነብሰይ ዝኽእለለይ ሰብ ኣሎ ድዩ? ኢሂ፣ ነብሰይ ባዕለይ ዘይኮንኩን ዝኽእል። ነብስኻ ምኽኣል ጥራይ እኹል ድዩ? ነብስኻ ምዕባይ፣ ሞያ ምሓዝ፣ ኣእምሮኻ ምስፋሕ፣ ነብስና እኮ ብዙሕ እዩ ዘድልያ። ዝሓፍተይ፣ ዓለም በጠማምታኻ ኢኻ ትሪኣ። ስለዚ ኣጠማምታ ናይ ክልቴና በበይኑ ስለ ዝኾነ ኣይንረዳዳእን ኢና። ኦኬ? ናተይን ናትክን ኣጠማምታ ከመይ ድዩ? ናተይ ኣጠማምታ የብልካን እዩ። ናትኪ ኣጠማምታ ግን ካብ ኣለካ ገለ ዘይወፅእ እዩ። ኦ፣ ጽንሕ ኢልክስ ገለ ኢኺ ክትዛረቢ። እንታይ ማለት ኢኺ ኣለካን የብልካን? ናተይ ኣጠማምታ ዶ? ዓለም ክትጭነቐላ የብልካን፣ ክትጉየላ የብልካን። ብሕጽር ዝበለስ ዋላ ሓንቲ ነገርሲ ክትጭነቐላን ክትሓዝነላን የብልካን በቃ። ኣደ የብልካን? ሓራይ እስከ እቲ ናተይ ኣለካ እዩ ዝበልክዮ እስከ ንገርኒ። ውይ፣ ኣቲ ናትኪ ደኣ ኩሉ ጭንቀት፣ ከተንብብ ኣለካ፣ ነብስኻ ክትገትእ ኣለካ፣ ክትርኢ ኣለካ፣ ክትጥንቀቕ ኣለካ። ኩሉ ናትኪ ብኣለካ ዝውድእ እዩ፣ ብምሉእ ጭንቀት እዩ። ሲና ሓፍተይ፣ ዓለም ስሒቕካ ክትሓልፋ እኮ ጽቡቕ እዩ። ግን ብኣፍልጦ ክትስሕቕ ከለኻ እዩ እቲ ዝበለጸ። ስና ዓሻ ቁሩብ ወድኦ ከማን እኮ ዝበሃል። ኣቲ ኣነ እኮ በቃ እዚ ከምዚ ዓይነት ማዕዳ እዩ ንዓይ ዘጨንቐኒ። ሕጂ እንታይ ብምሉኡ ዝስሕቕሲ ፈላጥ ምሁር ገለ ከምኡ ማለትኪ ድዩ? ኖ፣ ኖ። ኩሉ መገድኻ ብፍልጠትን ምስትውዓልን እንተጌርካዮ እዩ እኮ ሓጎስ ዝርከቦ። ሕጂ እንታይ እዚ ኩሉ ዝስሕቕ ሰብሲ ዋላ ሓንቲ ሓጎስ ዝበሃል የብሉን ገለ ዲኺ ትብሊ ዘለኺ? ኣነ እኮ ናትኪ እምበር ናይ ካልእ ሰብ ኣይኮንኩን ዝዛረብ ዘለኹ። ኩሉ ሰብ ብምንታይ ዝስሕቕ ኣነ ክፈልጥ ኣይክእልን እየ። ምኽንያቱ ኣነ ፍጥርቲ እምበር ፈጣሪት ኣይኮንኩን። ክትእምንኒ ጻዕሪ። ኣነ ነብሰይ ጽቡቅ ገይረ እየ ዝኣምና። ደሓር ከኣ ብዝመስለኒ እየ ዝኸይድ። ብዝኸድኪ ኺዲ ንዓኺ እዩ ዝምልከት። መገድኺ ግን ሓደራኺ ኣስተውዕልሉ። ጥጡሕ ዝመስል ጸድፊ እውን እኮ ኣሎ እዩ። እይ፣ ኣቲ ንዓይ ከምዚ ናይ መጽሓፍ ገለ ጌርኪ ትዛረብኒ። እንታይ ማለትኪ እዩ? ጥጡሕ ጸድፊ ገለ እንታይ ኢልክኒ እሞ? ኩሉ ነገር ብምስትውዓል ክትገብርዮ ኣለኪ። ጽቡቕ ዘለኺ መሲልኪ ዝኾነ ነገር ከይትህሰዪ ኣነ ዝፈርሕ። ዝሓፍተይ መዓረይ፣ ምስ ግዜ ምጉዓዝ እዩ ዘገድስ። ኣነ ኸኣ ኣብ ግዜ እየ ዝነብር ዘለኹ ሓይዶ። ደሓር ከኣ ትፈልጥዮ ዘለኪ፣ ዓለም ድሕሪት ተተሪፍካላ ቁሊሕ ኢላ ኣይጥምተካን እያ። ገዲፋትኪ እያ ትዕዘር። ምንባር ሓንሳእ እዩ። ነታ ሓንሳብ ትነብራ ግን ብግቡእ ተነቢርካዮ እኹል እዩ። በጠማምታይሲ ብግቡእ እየ ዝመርሓ ዘለኹ። ብዘይ ዋላ ሓንቲ ገልጠምጠም። እቲ የብላ፣ እቲ የብላ፣ ብጽቡቕ እየ ዝነብራ ዘለኹ። ካብዚ ንላዕሊ ሕጂ እንታይ ክደሊኺ? ውረድ ደይብ ዘይብሉ ህይወት እሞ ሓደገኛ እዩ። ኩሉ ድሕር ሰጥ ኢሉ ከደልካ ኣሎ ኢኻ ዝያዳ ከማን ክትጥንቀቕ ዘለካ። ዋ፣ እንድሕር ኩሉ ሰጥ ኢሉ ከይድለይ ደኣ እሞ እንታይ ኮይነ ኢለ እየ ክፈርሕ? ንምንታይ እየ ክጥንቀቕ? ምኽንያቱ እቲ ሰጥ ዝበለ መገዲ ኣብ ጫፉ ወይ ተሪር ዓቐብ ኣሎ ወይ ከኣ ሃው ዝበለ ጸድፊ ኣሎ። ብኸመይ ትፈልጢ? ኩሉ ግዜ ሰጥ ኢሉ ተኸለኻ። ኣብ ህይወት እኮ ጥጡሕ ዝበሃል ነገር የለን። ህይወት ንባዕላ ክትምቅር ተኾይና እኮ ለውጢ የድልያ እዩ። ኩሉ ግዜ ሓደ ዓይነት መገድስ ኣሰልቻዊ እዩ። ወይ ጽንሕ ኢላ እኮ ገለ ክዛረብ እያ። ሕራይ እስከ ብኸመይ ኣሰልቻዊ ዝኸውን? ኩሉ ግዜ ክትዕወት ወይ ኩሉ ግዜ ክትወድቕ ኣሰልቻውን ኣቐንዛውን እዩ። ዋይ፣ እዚኣስ ኣይመስለንን ዝሓፍተይ መዓረይ። ዋ፣ ኩሉ ግዜ ትዕወት ተኾንካ ደኣ ጽቡቕ። ኢሂ፣ ኩሉ ሰብ ንኽዕወት ዘይኮነ ዝጽዕር፣ ገልጠምጠም ዝኾነ ነገር ዝገብር። ህይወት እኮ ብኹሉ መልክዓት ጥምታ ከለኻ እዩ ዝምቅር። ጸገምና ዕዉታት ሰባት ክንርኢ ከለና ፍሽኽትኦም ጥራይ ዝረኣየና። እቲ ናብ ዓወት ንኽበጽሑ ዝረሃጽዎን ዝደኸምዎን እኮ ሓንቲ ኢና ንሪኦ። ኣብ ገጾም ዘሎ ፍሽኽታ እምበር ኣብ ዝባኖም ዘሎ በሰላ ብፍጹም ኣይንጥምቶምን ኢና። እይ፣ ክትፈልጥዮ ዘለኪ ኣነን ንስኽን ብኸምዚ ኢና ንሰማማዕ። ኩሉ ግዜ ዘረባኺ ጥንግንግንግ ዝበለ እዩ። ትኽልቂ ኢኺ ትዛረቢ። ኣእምሮኻ ተጽቢብካዮ ወላ ቋንቋ ኣዴኻ ኣይርድኣካን እዩ። ክትፈልጢ ጻዕሪ። ሰሚዕናልኪ ደይ መዓዲት። ከይደ ግዳ። ሰዓት ኣኺሉ ኣሎ። ምሸት ክንቅጽል ኢና ሓራይ። ናበይ ኢኺ እኮ ኣይነገርክንን። ሕጂ ደኣ ናይ ኢንስታግራም ስእሊ ክሳኣል እየ። ፎሎወርሰይ ጠፊኦም ቀንየ ሃንቀው ኢሎም ይጽበዩኒ ቀንዮም። ብጣዕሚ ኢኻ ዕድለኛ። እዞም ናትኪ ፎሎወርስ ደገኺ እምበር ውሽጥኺ እንኳዕ ዝርእይዎ ኣይኮኑ። ሰሚዕናልኪ ፕሮፌሰር ሰሲና። ቻው ባይ። ኣይተምሲ፣ ምሸት ክጽበየኪ እየ። ሲና፣ ሲና፣ ሰሚዕክኒ ዲኺ? ሰሚዕክኒ ኢኺ? ኣቲ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ትምርዓወኒ ዶ? ቶም ስድራኺ ሃብታማት ዶ? ኣቲ ሓፍተይ ትሕግዝኒ። ጋዜጠኛ፣ እንታይ ደኣ ስራሕ የለን እንዳ ኮፍ ኢልካ ውዒልካ? ናትካ ዘይትገብር። ንስኻ ኣብ ስራሕ ዲኻ ዘለኻ? ምሳይ ዘይኮንካን ኮፍ ኢልካ ዘለኻ? ጾም እንድዩ። ጾም። ጾም እኮ ካሜራማንን ደራፋይን ስሙ እኮ እየ። እሞ ብኻ ኩሉ ግዜ ስዕረት ኮይኑ ኢልካ። ከምኡ ዲኻ ደሊኻ? ኖ፣ ኖ፣ ከምኡ እኮ ኣይወፀንን። እማ ይዛረብ ግን ከምቲ ዝድለ ስራሕ የለ እምበር ስራሕ እኮ ይስኣኒ፣ ጠቕላላ እኮ ይስኣኒ ስራሕ። ባዕልኻ መምፅእ ደርፊ፣ ባዕልኻ መጥፍእ ደርፊ። ባዕልኻ ደይኮንካን ጾም እዩ ስራሕ የለን ክትብል ዝጸናሕካ። ኣታ እንታይ ኢኻ ታስኻ ቁሉ ቃል ብቃል ትሕዞ? ዋ፣ ስራሕ ዝሒሉ ኣሎ ከምቲ ዝድለ ኣይኮነን ኢለካ እምበር ጾም ደይጸሎ ስራሕ ኮሜዲ እዩ ደሎ። ከምኡ ከ ኣሎ? በዓል እንታይ ደኣ እዩ ማለት እዩ? ጽቡቕ፣ በዓል ቤቢ ሻወር ኣለካ፣ ብራይዳል ሻወር ኣለካ፣ መመረቕታ፣ ጥምቀት ኣለካ፣ እዚ ናይ ኢንስታግራም፣ ናይ ቲክቶክ፣ መዓት መሊሎ ስራሕ ንሱ ደኣ እሞ። እሞ እዚ ኩሉ ስራሕ ተሎሲ ተመስገን ደኣ ዘይትብል? እንታይ ዘማርር ኣለካ? ኣነ ደኣ ስለ ዘረባ እየ እምበር፣ ሕጂ እውን እኮ ክድወለኒ እዩ ቅድሜኻ። ናይ ኢንስታግራም ኣለኒ፣ ደረቕ ስእልታት ኣላ ድልይቲ ሓንቲ ጓል። ንዓ ስእላ ቆጸራ ኣለኒ ዝዓርከይ። ኣነ እውን ስቱድዮ ክኣቱ እየ። ገለ ገለ ዝስራሕ ስራሓት ኣለዋኒ። ስማዕ ዶ ሓቂ፣ ኣብቲ ኢንተርቪውካሲ ቁሩብ ፍልይ ዝበለ፣ ጽቡቕ ለውጢ ዘለዎ ስራሕ እንታይ ኮንካ ኢኻ ደይትቐርብ? ዝድገም መደብ ከሪእኻለይ ትፈልጥ ዲኻ? ኩሉ ግዜ ሓድሽ መሰምጾ። ኖ፣ ኖ፣ እዚ ምሽ ኣለካ እዋናዊ ኣርእስታት። ሕጂ ብዛዕባ ሜክኣፕ ተትሰርሕ ነርካ፣ ቤላ ምኸደልካ ነይሩ እቲ ስራሕ። ምተራእየልካ። ሜክኣፕ? ብኸመይ ደኣ ብዛዕባ ሜክኣፕ መደብ ሰሪሐ ደኣ ጽቡቕ ዝኸደኒ? ሜክኣፕ ከፊኡ እንድዩ ዘሎ። ብዛዕባ ሜክኣፕ ዘይግደስ ሰብ ኣሎ ድዩ ኣብዚ ሕጂ እዋን? ሜክኣፕ ብዙሕ ዓይነት እንድዩ። ሕጂ ብዛዕባ ኣየናይ ሜክኣፕ ኢኻ ትዛረብ ዘለኻ? ብዛዕባ ናይ ገጽ ሜክኣፕ እምበር ብዛዕባ እንታይ ኢና እሞ ንዛረብ ዘለና? እንታይ ኢኻ ደይኮን ትዛረብ? ማራ እኮ እዩ ከፊኡ ዘሎ። ማራ፣ ማራ እኮ እዩ ከፊኡ ዘሎ። ሓቂ ዘረባ፣ ደቂ ኣንስትዮና ሜክኣፕ ኣብ ደመን ኣትዩ እዩ። ሕጂ ብዛዕባ ሜክኣፕ ተዛሪብካያ ትሰምዓካ የለን። ኣንታ ናተን እንዳ ተቐቢልና ኢና፣ እታ ሓቂ ዓርከይ። ናተን እኮ ተቐቢልና ኢና። ናይ ኣወዳት እዩ ከፊኡ ዘሎ ሕጂ፣ ናይቶም ኣወዳት እዩ ከፊኡ ዘሎ። ችት! ዘይኮን ባይዛረብ፣ ኣወዳትስ ሜክኣፕ ገብሩ? እገብርዎ። መጥፍኢ ማዳ ዶ፣ ናይ ፈጸጋ ዶ፣ መብርሂ፣ ናይ ጸሓይ መከላኸሊ፣ ፈውሲ ሃሩር፣ መዓት ስቕ ኢሎም እዮም ክልከዩ ዝውዕሉ ዘለዉ። ኣኽፊኦም ከም ዘለዉ። እሱ ስለ ዘለኻ ሓቂ ተኾይኑ ኣነ ከም ኣወዳት ኣይሓስቦም። ኣምነካ እውን ክጽገም። ኣታ ኣነ እሞ ከጸልሞም ኢለ ደ? ኣወዳት ብምሉኦም ኣወዳት ከጸልም? ምሳይ እንድዮም ዝውዕሉ ዘለዉ። ኣነ እኮ እየ ክስእሎም ዝውዕል ዘለኹ። ኣነ እኮ እየ ዝርእዮ ዘለኹ እቲ ጸገም። እሞ ግዜ ከፊኡ ይበለኒ። ወዲ ሜክኣፕ ክገብር ተጀሚሩ፣ እሞ ካብ ጓል እንታይ ይፈልዮም? ወድስ ወዲ ወዲ ተጨናዋይ። ኣኽ። ኣታ ምሳይ ተትውዕል እኮ ምስካኻ። ስክዕ እኮ ኢኻ በቃ ስክዕ። እንጀራ ኮይንና እምበር ገለ እኮ ኢኻ ትርኢ በቃ። ትርእዮ? እንታይ ኢኻ ትዛረብ ዘለኻ? ኣነ ክኣምነካ ኣይከኣልኩን። ዋ፣ ናይተን ኣዋልዳት ጸላእናስ ኣወዳትካ? በቃ ከምኡ እብለካ ኣለኹ ኣነ። ቀትሪ ይሰኣል ናይ ገጽ። ኣሁ ናቹራል ዳይ ሻምፖ ካብ ጅንጅብል፣ ሕኛ፣ ተኽሊ ኒም፣ ሕሞር፣ ህሩድን ካልኦት ኦርጋኒክ ዝኾኑ ኣትክልትን ተዋፂኡ ዝዳሎ ኮይኑ፣ ኣብ ጭሕምና ኮነ ጸጉሪ ርእስና ብሽበት ምስ እንሽገር፣ ካብ 5 ክሳብ 10 ደቂቕ በዚ ሻምፖ ብምቕባእ ከነጥፍኦ ንኽእል። ኣሁ ዳይ ሻምፖ ካብ ዝኾነ ይኹን ኬሚካል ነጻ ኮይኑ፣ ከምኡ እውን ካብ ኦርጋኒክ ዝኾኑ ኣትክልቲ ዝተዋፀአ ምስ ምዃኑ፣ ኣብ ጸጉርና ዘምጽኦ ዝኾነ ይኹን ጉድኣት የለን። እኳ ደኣ ጸጉርና ክበዝሕን ኣንጸባራቒ ጽባቐ ክህልዎን ይገብር። ኣሁ ዳይ ሻምፖ ዕድመን ጾታን ከይፈለየ ንኹሉ ከገልግል ይኽእል። ፍርያት ኣሁ ኣብ ስኮትላንድ ዓባይ ብሪጣንያ ዝፈሪ ኮይኑ፣ ክትገዝኡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ምስ ምህላዉ ብቐሊሉ ክትረኽብዎ ትኽእሉ። ኣሁ ዳይ ሻምፖ። ጸይ ከይቅለጥ ምሸት ሰኣለኒ፣ ጸሓይ ዕራርቦ ረኸበኒ እኳ እዮም ዝብሉኻ። ናተን ናይተን ኣዋልድ ከኣ ድገደደ ከም ትብሎ ዘለኻ። ኣንታ ገሊአን እኮ ላጣሓኒ ድን ጸኒሐ። ዋላ እንታይ ድፍድፍ እኳ እዩ ትገጸን፣ ድፍድፍ። ገለ እኮ ኢኻ ትርኢ በቃ። እቲ ጸገም ብዘይ ኣፍልጦ ምግባር እዩ። በፍልጦ ተዘይጌርካ ኢኻ እቲ ጉድኣቱ ክበዝሕ መዓት እዩ። ኣታ ካልእ ጓል ገደፍክያ እኮ እያ፣ ካልእ ኮይና ጸኒሓካ። ብቐዳማይ ክስእላ ጸኒሐ። ሜክኣፕ ገይረ ንክምለስ እየ ኢላትኒ። ሜክኣፕ ገይራ ውፅእ ተበለሲ ካልእ ጓል። ኣርሴማ ፋንያስ ካልእ ሜላ ድያ ገለ ኮይና መጺኣትኒ። ካልእ ጓል በቃ። ኣብዚሓትሉ ድያ ኮይና? እንታይ ኣብዚሓትሉላ? ካልእ ጓል ተቐይራ እብለካ ኣለኹ። ንዓ እኮ እየ። መሽም ግን ኣብ ኣብትና መሸጣ ኣላትኪ ንታ ጓል ጸውዕለይ ተበልኳስ፣ ኣነ እኮ እያ ትብለኒ። ልበይ ምሉቕ። ባእ፣ ቸት፣ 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 ቸት። እዚኣ ኣነ ኣየምነካን እያ። ምሳኻ ዝነበረስ ከመይ ጌርካ ኢኻ እሞ ክትጋግያ? ኣታ ካልእ እኮ እያ ተቐይራ፣ ኣታ ካልእ እኮ እያ ተቐይራ። ኣታ ንሕና ክንሪኦን ክንጸሮን ንውዕል እኮ መዓት እኮ እያ። ንሓደ ዓርክና ዘጋጠሞ ዶ ክነግረካ? ሕራይ እስከ ዕላል ንቐጽል። ጽቡቕ። ኣብ ሓደ ክለብ እናሸረበ ከሎ ነታ ጓል እላለያ። ቀያሕ ጓል እያ። ኪብ ድለዋ ዶ እናተላለዩ ኢሉ፣ ሒዝዋ ብሓንሳብ ኣምሲዮም ገለ መለ ኣወሃሂድዋ ተረዳዲኦም ሒዝዋ ክላስ ኣቱ። ክላስ ኣትዮም ደቂሶም። እታ ወዲ ኸ ድኻም ነይርዋ በጥ ኢላ ሓዲራ። ንጎሆ ምስ ተሰስ ጸሎሎ ትመስል ጓል። ኣበይ ኣላ እታ ጓል በሊዕኻያ ዲኺ ኢሉ ህውከት። ኣነ እየ ምሳኻ ትማሊ ኸይደ። ኣበይ ኣላ ንስኺ በሊዕኻያ? ዳዕዋኹም የለን ዳዕዋ እብለካ። ጸሎሎ ፈሓም እኮ እያ እታ ጓል ፈሓም። ሰኪሑ እኮ እዩ ሰኪሑ በቃ። እንታይ ትብል? ምሸት ቀያሕ ዝነበረት ደኣ ከመይ ኢላ እያ ንግሆ ጸላም ትኸውን? ሜክኣፕ ሜክኣፕ። ሙሉእ ለይቲ እቲ ሸውዓተ ቀጸላታት ኮይኑ ዘሎ እቲ ገጻ በንሶላን ብመተርኣስን በንሶላን ብመተርኣስን በንሶላን ብመተርኣስን ተሓቢሱ። ናይ ብሓቂ እቲ ቀንዲ ሕብራ ወፂኡ። ካበይ እሞ ከምፅኦ እዩ ሽዑ? ካበይ ከለልያ? እንታይ ትብል? እሞ ኸ ደኣ እቲ ወዲ ኸ እንታይ ኢሉ እዩ? ሽዑ ደኣ ተሰሓሒቦም እንድዮም ክሳብ ናብ ፖሊስን ገለን ከብፅሓ ሓሲቡ ሰብ ቀቲልኪ ገለ መለ ኢሉ። ኣነ ኢላ ሽዑ ደሓር ምስ ነገረቶ ስንባደ ምውፃእ ኣብዩ። ክሳብ ሕጂ 12 ዓመት ረጊፁ ኣሎ። ጓል ኣይኮነን ክምርዖ እብለካ ኣለኹ። ተላልዩ ይፈልጥን ዝኾነት ጓል። ዋላ ንሓፍቲ ይኣምናን። እምቧእ፣ ከምዚ ከ ኣሎ እዩ? ብቐዳይ ከ ኣብ ሹቕ ኣብቲ ናይ ዕዳጋ ናይ ኣስቤዛ ኣብኡ ንግሆ እታ ብርሃን ፅብቕቲ እያ ምስቲ ፍሩታ ምስቲ ኣስቤዛ ገለ መለ ክትስእሎ ኣብ ሰዓት 6 እታ ጎልደን ታይም እታ ናይ ፀሓይ ይረኽባ እየ ከይድ። በዚ ጎነይ ዳዕዋኹም የለ። ሓደን ክልተን ይበሃሉ ሰሓቡ። እንታይ እዮም ኮይኖም ሰብኣቱ ዕጉግ ኢሉ። ሆሆ ዝተባህለ እታ ጓል ከኣ ገንጫር እያ ከኣ ጸኒሓ። ሆሆ ዝበለ ተወዲ ባክ ኣቢሉ ይጸፍዓ። ከባቢ ደሮና ቦኾኽ ካምሲን ይብለካ ኣሎ። ዋ፣ ካበይ ዝመጸ ደሮና ዳ? ካብ ገጻ ሜክኣፕ ሜክኣፕ ይብለካ ኣሎ። ቸት፣ እዚኣስ ኣይኣምነካን እየ። ተጋኒኻ ኣሎ ዶ? ቁሩብ እየ ኣጋኒነ እምበር ትድበዝሕ ሓቂ እዩ። ኣንታ ከመይ ደና ክፍኤን ደለዋ? ማራ እኮ ኢና ክፍኤን ደለዋ። ምኽፋእሲ ክፍኤን እየ። ዋ፣ ኣንታ ሳሚ፣ ኩሎም እኮ ደቂ ሓንቲ ሰበይቲ ኮይኖም እኮ እዮም ዝስማዑ። ደቂ ሓንቲ ኣይሰማዕካያን ዲኻ እዚኣ? ሓንቲ ሰበይቲ ምሽ ትስእል ሰለት ወዳ ጋግይዋ ኢሎምኻ? ዋ፣ ወዳ ዳ ከመይ ገይሩ ክጋግያ? ሜክኣፕ ሜክኣፕ እኮ እዩ ጸገም። ቸት፣ ሕጂ እሞ ተተሓሒዝካ ኢና። ንዓባ ካብ ርእሰን ውረድ። ኣታ ናይ ብሓቂ እታ ሓቂ እታ ኮንካ ኢኻ። እዛ ጉዳይ እዛ ርእስቲ ተጠቐመላ። እዛ ርእስቲ ተጠቐመላ ቫይራል ትከደልካ፣ ብፍላይ ደቂ ተባዕትዮ ኸኣ ከምኡ ዓይነት ሓጎስ ሕጉስ ክብለ መተባብዒ መዓት ክሰዱልካ እዮም። ኣርማድዮ ከማን ትቕይረልና ኢኻ። ሃሎ ሳም ፎቶግራፊ። ኦ ሽኮሪና፣ ከመይ? ደይመዝገብኳ እንደ ጸኒሐ ኮይነ። ወዲኺ? ሓራይ በቃ ሓራይ። ሜክኣፕ በሊ ከይትርስዕያ። ግድን። ሓራይ በቃ ሓራይ። እንታይ ደኣ እሞ ንገብር? ብሓደ ምስለን ክንቀርበን። ሜክኣፕ ከይገበረት ዝጸንሐትንስ ደሓር ከይጋግያ ኢለ እኮ እየ። ኦይ በዛ ዓርከይ ጥንቅቕ በል። እዚኣ ኸኣ ከይትጋግያ በል። ብኸምኡ እኮ እየ ሜክኣፕ ጌርኪ ጽንሒ ኢለያ። እታ ደሓዝኳ መልክዕ እሳ። ትቕጽል ምሳይ። ኦይ። እምበር ኢሎምኻ ብቐዳማይ መርዓዊ ትጸሊሉ። ኣብ መርዓይ እንዳሰኣልኩ ከለኹ። እንታይ ኮይኑ? ቤተክርስትያን ብደይ ሜክኣፕ ኢኻ ትኣቱ። ሰዓት 9 ሜክኣፕ ክትገብር ኢላ ከይዳ። ዋ ኣንታ ከምኡ የለን ጋጊዋ። ኣቤላ መርዓተይ ንዓና እዩ መርዓተይ ተምፅዋ ኣነ ምስ ክልተ ይኮንኩ ንምርዖ ምስ ሓንቲ እየ ድምርዖ። ህውከት። ዋ። ታሴራ ሪኣ ገለ እሚናቶ እታ መርዓት። ሳሚ ንዓ ኺድ ናብ ስራሕኻ። ዋ ዋ ዋ ዋ። ቧ። ቧ። ሜክኣፕ። ክንደይ ተጋነን ኢኻ። እታ ሽወይ ንዕላል ክጥዕም እንታይ ዋ ዋ፣ እታ ዕላል ክጥዕም። ዋ። ተረዳዲኦም ሽዑ። ምሽ? ክንደይ እኮ ቲያትሪ። ባ፣ ንዓ ኺድ፣ ንዓ ኺድ በጃኻ ስራሕኻ። ከይደ ዝኣኪ። ዋ ዋ ዋ ዋ ዋ ዋ። ከይደ። ኣታ ከመይ ኢኻ ተጋንን ኮንካ ዘለኻ? ኣታ ኣይኮነን፣ ኣታ ሓቂታ፣ ኣታ ሜክኣፕ፣ ሜክኣፕ። ሽት። ቧ። እውይ ዝወዲ ሃንደበት። ዋይ! ዋይ! ኣታ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ምርዓውኒ ዶ? ካንዲኻ ዝኾነ ስራሕ ዘይትሰርሕ? ኣኺሉካ ዘወን ክትብል ኢኻ ትውዕል። ንዓይ ዝኸውን ስራሕ የለን። ሰይጣን ደድሕረይ እናኸደ ምስራሕ ከሊኡኒ። ቀቅድሚት ተኸይድካ ደኣ ደድሕሬኻ መጽእወ። እምበር ሰይጣን ስራሕ ከልኪሉኒ ኢሉ ዘይሰርሕ ሰብ እኮ ኣጋጢሙኒ ኣይፈልጥን። ክገርመካ ኣነ ዘይፈተንኮ ስራሕ የለን። ግን ኣብ ኩሉ በቃ ኣብ ኩሉ ኣብ ኩሉስ ይበላሸወኒ። እሞ ትኽእሎ ዓቕምኻ ዶ ንእሽተይ ዋላ ስራሕ ዘይትፍትን? ግድን ዲኻ ዘይትኽእሎ ክትፍትን? ኣታ ብነብሰይ ንዓይ ዝኸውን ስራሕ የለን በጃኻ ኢለካ። ባእ። ኣየ በየነ፣ ንስኻ ኢኻ ኣቢኻዮ ትኸውን እምበር ስራሕ እንተደሊኻስ ቅልል ዝበለ ስራሕ መሊኡ ኣሎ። ቅልል ዝበለ? እንታይ ኣሎ ቅልል ዝበለ? መሊኡ። ንኣብነት ኣሳሳይ እኮ ኣሎ። እንተ ኣነ ወይተር ክሰርሕ ትጽበ ኣለኻ? ኣነስ ድንን ኢለ ብኬረ ከቀባብል ትጽበ ኣለኻ? ኣየ ደቂ ከተማ፣ ኣየ እዚኣ እንዳሽግርኩም። መቸም ብትዕቢት ተለዓጢጥኩም ኢኹም። እምበር ስራሕ ደኣ ኣብ ከተማ እንድዩ ዘሎ። ኣታ ኣኽለካስ ከይትድገሞ በጃኻ ኢልካ ኣኽለካ። ባእ፣ ኣነ እኮ ቤቢ እየ ሓራይ። ኣነስ ወይተር ኮይነ ሰብ ክሰምዕ ክውዕል። እዚኣ ንምባል ኢና ጸገምኩም። እዮብ ዝበሃል ነይሩ ወዲ ዓድና ወይተር እናሰርሕ እንድዩ ዓባይ ማኪና እዩ በጺሑ። ሕጂ እሞ ግደፎ ተተኩሱ እዩ። እንታይ ይመስለካ ኣታ ዓርከይ ወይተር ገለ ኮይንካ ካባኻ ዘይጠቀም ሰብ ገለ ክእዘዘካ ገለ ኣይወሓጠካን እዩ ባእ። እሞ ስራሕን ትዕቢትን ደኣ ዘይቃደዋ? ደሓን ግደፎ እሞ ናቱ። ዋላ ሸቐጥ ዘይትፍትን። ኣታ ተሓዝካዮ እሞ ሽቀጥ። ሸቐጥ ክትጅምር ተኾንካ እኮ ገንዘብ ሒዝካ እዩ ሸቐጥ ዝጅመር። ግድን እዩ ብዓቢ ክትጅምር። ንእሽተይ ዓቕምኻ ትሽቀጥ። እታ ሸቐጥ ሸቐጥ እዩ። ኣነ ዝበለ ሸቐጥ ኣሎ ድዩ? መሊኡ። ፉል ማስቲካ ትሽቀጥ። ስሚ እንጭዋ፣ ስሚ ድዱዕ ትብል። እቲ ፉል ማስቲካ ሶፍት ገለ ክሽቁጥ እየ ጸገም የብለይን። እንተ እቲ ስሚ እንጭዋ፣ ስሚ ድዱዕን ገዚኤ ንዓኻ ዶ ከብልዓካ? ስሚ እንጭዋ ሸይጠስ ክሓልፈለይ? ኣብኡ ዶ ክትነብር ኢኻ? እናማዕበልካ እኮ ኢኻ ትኸይድ። ምሕረት ትበሃል ነይራ ጓል ዓድና። ኣይ ኣወታ ትሪኣ፣ ንሳን ኣዋረቓን። በስመ ኣብ። መቸም ስሚ እንጭዋ ሸይጣ ወርቂ ገይራ ኣይትብለኒ ኢኻ። እናማዕበለት እያ ከይዳ። ካብ ስሚ እንጭዋ ናብ ኩዳር፣ ካብ ኩዳር ዳባር፣ ካብ ዳባር ከኣ ሆቴል። ሕጂ እሞ ግደፎ። ብጥራትካ እኮ ኣይትሰምዕ። ኣነ እዚ ሸቂጦም ማስቲካ ገለ ገለ ሃፍቲሞም ዝበሃል ዘረባ ኣነ ኣይኣምኑን እየ። ተርድና ገለ ተደርበየ ገንዘብ ገለ ረኺቦም ክኾኑ ኣለዎም። ኣይ ሕማቕ ኮንካ እምበር ከቕርቡኻ እዩ ዝግብኦም። ሃብተ ሓሶት እዩ ኣይትእመኖ። ስሚ እንጭዋ ሸቂጥካሲ ክንደይ ኢኻ ተእቱ እስከ ክንደይ ኢኻ ክትከስብ? ኣንታ በየነ ምስጢር ሃብቲ ኣብ ምእታው ዘይኮነስ ኣብ ምዕቃብ እዩ ዘሎ። እዛ ወዲ ከመይ ደኣ ኣተሓሳስባ ክበየላ መስል? እስከ ረዳእኒ ከመይ? ዘዝረኸብካዮ ትበልዖን ትሰትዮን ተኾንካ ደኣ እሞ ከመይ ኢሉ ክሓልፈልካ? ክትፈልጥ ከብዶም ቀጺዖም እዮም ዝህብትሙ። እዚ ኩሉ እናሰራሕኻስ ክትበልዕ ኣለካ እምበር ንመዓስ እሞ ክኾነካ? ኣይትብላዕ ኣይኮነን፣ እንታይ ትበልዕ እዩ ተገዳሲ። ነብስኻ ዘይነሳ ክተምስላ የብልካን። ካብ ምግቢ ወጻእስ እንታይ? ማቴኔላ ክበልዕ ደሊኻኒ? ኣንታ ወደይ፣ በሊዖም ኢልካ ክትበልዕ ትውዕል ተኾንካ እሞ ክትህብትም ኣይትኽእልን ኢኻ። ከም ዓቕምኻ ክትኸይድ ኣለካ። ልዕሊ ዓቕምኻ ክብላዕ ድዩ? ልዕሊ ዓቕሙ ዝበልዕ ሰብ ኣሎ? መቸም ነቒሕካ ትመስለኒ ኔርካ እምበር ዜሮ ኢኻ። በላሽ ኢኻ ወድኻ። እዚኦም ደቂ ዓድና ከይበዝሑኻ እምበር ናይ ሓደ ወዲ ዓድና ኣሎ ክነግረካ ዶ? ኦይ እሞ ዓለም ተወዲኣ። ዓለም ተወዲኣ ተወዲኣ ጥርሻ። እንታይ ትዋራዝየለይ ገለ ኣለኻ ማለት ንስኻ? መርሃዊ ዝበሃል ነይሩ ወዲ ዓድና። ዘዝሓዛ ቤት መግቢ ኣትዩ ስጋ በጊዕ እዩ ዝበልዓልካ። ወረ ሕሉፍ ሓሊፉሲ ምሕቓቕ እናበለ መስተ ይሰቲ እዩ ዘብለልካ። ሀዚ ሃብቲሙ? ኦይ እንታ ሃብትም ደኣ። ኣቐዲመ እኳ ከብዱ ዝቐጽዐ እዩ ዝህብትምካ ኢለካ። ኣንታ ኣበይ ምስ ተረኽበ እዩ ከብድና ክነግፍሕን ክንቀጽዕን? ኩሉ እኮ ኣበይ ኮይኑ? ባእ። ሃሰውሰው በል። ዓይንኻ ተዓሚትካ ብርሃን ኣይረኣየካን እዩ ትብል ነይራ ሓትነይ። እንታይ ማለት እያ ሓትነኻ? ዓይንኻ እንቋሕ። ኣብ ከባቢኻ ብዙሕ ስራሕ እዩ ዘሎ። ክንደይ ድያ ተለኣኣኺ ነይራ ሕጂ ዋና ትካል ኮይና ዘላ? ዋይ፣ ሃብትኻ ወደይ፣ እዚ ጠጥዕሙ ጽንጽዋይ ክትፈልጦ። እዋይ፣ ባባ ሓሊብ። ከከም ኣሰማምዓኻ እኳ እዩ። ጽንጽዋይ ተልካዮ ጽንጽዋይ ኮይኑ ክተርፍ እዩ። ይጠቅም እንተልካ ከኣ ጠቕመካ። ንዓንዳ ሕጂ ቁም ነገር ግበር። ሽወያ ፋካ ለቃሕኒ እሞ ሰሪሐ ክመልሰልካ። ክላ ግደፈና። ገንዘብ ተዝህልዎ ንምሳኹም ተጸጊዐ ኣለኹ። ኣይ ሰኣን ገንዘብ እየ ምሳኹም ዝውዕል ዘለኹ። እሞ ንባዕልኻ ገንዘብ ዘይብልካስ ብዛዕባ ገንዘብ ስኻ ንዓይ ትምዕደኒ? ናትካ እንዶ ግበር። ኣነ ከምጽኦ እንድየ። ተኸፈ ተኸፈስ ሓሪሰ እኳ በልዕ። ኪድ እሞ ሓሪስካ ብላዕ። እንታይ ኣለካ ኢኻ ንዓይ ዘምዕድ? ሰብ መሲልካኒ ወደይ። ሰብ መሲልካኒ እኳ ነብሰይ ወጺዐ። ከመይ ከመይ ማለት እዚኣስ ክብርሀ? ንዘይክሰምዓኒ ኢኻ ዓንገረር ክብል ጸኒሐ። ነብሰይ ሄሊኻ። ባህ። ሃላህ ደኣ በሃል እዚሲ። ሃብትኻ ተወራዚኻለይ? በቃ ጽቡቕ፣ ንስኻ ጥራይ እንዲኻ ተወራዚኻለይ። ኩሉ ሰብ ተወራዚለኒ፣ ሕጂ ኸኣ ንስኻ ተወራዚኻለይ። ተወዲኣ ዓለም፣ ዓለም ተወዲኣ። ወረ ጉጻ ወላ ኣብዚ መደቀሲና፣ እንታይ ድዩ ይገብር ኣሎ ኣብዚ? ባእ። ኣቲ ሓፍተይ ትምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ትምርዓወኒ ዶ? ቶም ስድራኺ ሃብታማት ዶ? ኣቲ ሓፍተይ ትሕግዝኒ ዶ? ግዜ የብለይን ብናጻ ዝኸዶ። ኣታ ሓወይ ትሕግዘኒ ዶ? ናጻ ምሳሕ የለን ዳሕራይ ከየኽብዶ። ዋይ ዋይ ዋይ። ዋ፣ ሽኮሪና። ናበይ ገጽኪ ኢኺ? ናበይ ክማልኣኪ ዶ? ናበይ ገጽካ ዶ? እዋ፣ ናብ ዝኾነ፣ ናብ ኩሉ ጥዕመኒ እዩ። ብፍላይ ከምዚ ከማኻ ዝመሰለት ጽብቕቲ ጓል ዝኸደቶ መገዲ ስቕ ኢልካ ስርዓት ጌርካ ኺድ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ኢዱ መጸኒ። ብሓቂ? ብሓቂ፣ ብሓቂ፣ እተዊ፣ እተዊ፣ እተዊ ሓቢቢ፣ ኣብ ድላይኪ ከብጽሓኪ ኢና፣ እተዊ፣ እተዊ፣ እተዊ። ወሪደ ከማን መእተኹ ክገርመኪ። ደሓን ጸገም የብሉን። ቴንክ ዩ። ዕድመይ ተቐቢልኪ ብምድያብኪ ናብዛ መኪና ኣዝየ እየ ዘመስግነኪ። ገንዘብካ ደሓን ማዕረ ክንድኡ ኢኻ ኣይኮነን ኣይትሰከፍ። ከምኡ ኣይትበሊ ሽኮሪና። እዚ መልክዕ እዚ ትውንን ጽብቕቲ ጓል እኮ ኣብ መኪናኻ ክትድይብ እኮ ኣዝዩ እኮ እዩ ምረቓ። እሞ ተመሪቕካ ኢኻ ወጺኻ። ኣዘራርባኻስ ከምኡ እዩ ዘስምዕ። ክገርመኪ ኣደይ ንጎ ንጎ እንድያ ትምርቐኒ። ማዕረ ክንድዚ ግን ኣይመስለንን ነይሩ ኣነ። ይኣኽለካ እባ። ልዕሊ እዚ ናእዳ ኣየድልን እዩ። ከይተስክረኒ። ካልእ እንድዩ ዝግባኣኪ። ደሓን እንቋዕ ጥራሕ ተላለና እምበር ካብ ሎሚ ንኢደ ከማን ኣይጸግበክን እየ ክገርመኪ። ዕቑር ናእዳ ዘለካ ኢኻ ትመስል። ኣነኣእዳኻስ ኣይጸላእኩዎን። የቐንየለይ ጽብቕቲ ጓል። በዓልቲ ሓዳር ዲኺ ኸ? ማለትሲ ዓርኪ ገለስ ይህልወኪ ዶ ኾን ንምርግጋጽ ኢለ እየ። እንታይ ይመስል? በዓልቲ ሓዳር? እንታይ ትደሊ? ዋእ፣ ኣነ ደኣ ይትረፍ ዶ በዓልቲ ሓዳር ክትኮኒ፣ ቅድሚ ሕጂ ከማን ዝኾነ ዝኾነ ወዲ ተዘይትፈልጢ ነይርኪ ኣይምጸላእኩን ነይረ። በዓልቲ ሓዳር ኣይኮንኩን እንዴ? ኣወዳት ግን ጽቡቕ ገይረ እፈልጥ እየ። እንታይ ትዛረቢ ኣለኺ? እሞ ዓርኪ ገለስ ኣለኪ ማለት እዩ። ኣብዚ ሰዓት እዚ ዓርኪ የብለይን። ቅድሚ ሕጂ ግን ነይሩኒ እዩ። ክገርመካ ፍቕሪ ኣይኮነለይን እዩ። ኣይኣምንን እየ። ንዓኺ? ንስኺ ትመስልስ ፍቕሪ ኣይኮነልክን እዩ? እወ፣ ኣወዳት ትበሃሉ ጠላማት እዮም። ቅድሚ ሕጂ ክልተ ኣፍቀርቲ ነይሮምኒ። ክልቲኦም ከኣ ጠሊሞምኒ። ኣይትበልኒ፣ ኣይኣምንን እየ። ንዓኺ? ንዓኺ ትመስል ምልዖ ጓል ረኺቦም ዝኽጠልሙኻ? ዋ፣ ንነብሶም ኣይበሉ እምበር ንዓኺ ረኺቦም ደኣ እሞ እንታይ ከይከፍኦም ኢኸ? ዋዕ! ኣይገርመካ እዩ። ኩሎም መጀመርታ ክቐርቡኒ ከለዉ ከምዚ ናትካ እዮም ዝብሉኒ ነይሮም። ደሓር ግን ሕቖኦም ሂቦምኒ እዮም ዝኸዱ። ኣቲ ሽኮረይ፣ ኩሉ ሰብ ዶ ሓደ ኮይኑ? መጀመርትኡ ከም ናተይ ክኸውን ይኽእል እዩ። ኣብ መወዳእትኡ ግን ኣወዳድኣናስ ይፈላለ እዩ። ከመይ ጌርካ ከምኡ ትብል ኣለኻ? መጀመርታኹም ሓደ ተኾይኑሲ ኣወዳድእኹም ከኣ ሓደ ክኸውን ዝኽእል። ኣይትጋገዪ ሽኮሪና። ኩሉ መጀመርትኡ ሓደ ዝኾነ ኣብ መወዳእትኡ ኸኣ በበይኑ እዩ። ንኣብነት ሕጂ ከረድኣኪ፣ ፊልም ክጅምር ከሎ ብኣርእስቱ እዩ ዝጅምር። ክውዳእ ከሎ ግን ብኻልእ እዩ ዝውዳእ። ትብል ኣለኻ እምበር ንዓይሲ ንዕኦም ኮንካ ኢኻ ትስምዓኒ ዘለኻ። ፍቓደኛ እንተኾንኪ ሻሂ ክንሰቲ። ማለትሲ ብዙሕ ግዜ ተራኺብና ግዜ ክነሕልፍ ክንዕልል ድሌተይ ንዓይ። ኣይመስለክን? ደሓን ክንሪኦ ኢና። ጽባሕ እንታይ የጋጥም ቀስ ኢልና ክንሪኦ ኢና። ይቕሬታ ግበርለይ። ክሳዕ ሕጂ እኮ ኣይተላለናን እኮ። ዮናስ። እውይ ዘይሓልፈለይ። ክገርመካ ኣብ ህይወተይ ሰለስተ ዮናስ ዝበሃሉ ወዳት እየ ዝፈልጥ። እንታይ ትብሊ? ኣቲ እንታይ ዝበልዎ ኣጋጣሚ ደኣ ጓለይ? እቲ ሓደ ዮናስ ኣብ ወርሑ እዩ ንዓራት ሓቲትኒ። ኣይከውንኒ ምስ በልክዎ ከኣ ጠሊምኒ። ሃርጋፍ! ክንደይ ህይወትኪ ጓለይ? ኣብ ወርሑስ ዓራት ሓትት? ናይቲ ሓደ እሞ ፍሉይ እዩ። ኣደይ ሓሚማትኒ 10,000 ኣለቅሕኒ ተበልኮስ ቴሌፎን ኣጥፊኡ ህልም ኣይብልን። ባእ፣ እዝስ እንቋዕ ጠፍኣልኪ። ኣብ ግዜ ጸገምካ ዘይጎየልካ ወድስ እንታይ ይዓብሰልካ? ናይቲ ሳልሳይ ከ እስከ ኣዕልልኒ። ሳልሳይ ደኣ ንስኻ እንዲኻ። ብነብሰይ ኣወዳት ኣይኣምንን እንዴ? ዮናስ ተኾይኑ ሽሙ ኸኣ እሞ መሊሱ እዩ ዝገደኒ። ኣይትጋገዪ ባ ሽኮሪና። ዋ፣ ሽም ዶ ንሰብ ይውስኖ እዩ? ሽም እኮ ቁሊሕ መበሊ ጥራሕ እዩ። እዚ ሽም መርሕ ገለ መለ ገለ ኣይትእመንሉ ኢኺ። ከመይ ማለት እዩ? እንታይ ኮይነ እየ ዘይኣምነሉ? ሽም ደኣ ደይ መጸውዒ ጥራሕ እዩ። ክንደይ ድየን ሽመን ሰላም ከሎ ኣብ ዕግርግር ዝውዕላ? ክንደይ ኣለዉ ኣድሓኖም ሽሞም ኣብ ጸገም ዘውዕሉኻ? ክንደይ ኣለዋ ምሕረት ተባሂለን ይቕረ ምባል ዝኣብያ? መዓት እንድዩ። መዓት እኮ እዩ እዚ። መቸም ደሓን ኩሉ ምስ ግዜ ዘይግለጽ የለን። ዋ፣ ክገርመኪ ምስ ግዜ ግድን ኢኺ ክትፈትውኒ። ምስ ዓበኻ ሽም ዝወጽእ ነይሩ ተዝኸውን ከማን ጥዑምዝጊ፣ ጠዓመ፣ ጥዑማይ ገለ ገለ ከምኡ ምኾነ ነይሩ ሽመይ። እዋይ፣ ንዓናይ በል። ገዛ ኣብጽሓኒ። ቁሩብ ድንጉይ ኢለ ኣለኹ። እሞ ኣይተላለናን እኮ ማለት ሽምክስ ኣይነገርክን ሽም ዕዳ ከይኮነኪ ኢለ። እወ፣ ሚሚ ክትብለኒ ትኽእል ኢኻ። ካብ ብንእሽተይ ሚሚ ተባሂለ እየ ዝጽዋዕ። ሕጂ ግን ንዓናይ ገዛ ኣብጽሓኒ። ጸገም የለን ሚሚ ጽብቕቲ። ክንደይ ኢና ንኻልእ ከማን ነብጽሐ ነርና። እምቧ፣ እንታይ ክዛረብ በዚ ዳስፔስ? ቀሓውታ እሞ ላዲና እያ፣ ላዲ እያ እዛ መኪና ቀሓውታ። 35ኛ። ክንደይ ኣብጺሕና እየን? ካባኻ ሓደ ጽብቕቲ ጓል ምስ መጸት። ኣበይ ነይርኩም ማለት ወይ? ኣነ እኮ ነዊሕ ኮሊለ፣ ነዊሕ ኮሊለ። ኣነ ንመጀመርያ ግዜ ከምዚ ዓይነት መልክዕን ቁመናን ጽባቐን ዘለዋ ጓል ርኢ ኣለኹ። ኣዚኺ ኢኺ ጽብቕቲ። ይፈልጥ እየ። ጽብቕቲ ምዃነይ እሞ ጽቡቕ ገይረ እየ ዝፈልጥ። ክገርመካ ንስኻስ መበል 1000 ገለ ትኾን ኣለኻ ጽብቕቲ ምዃነይ ትነግረኒ ዘለኻ። ዋው! ዋው! ልዕሊ መልክዕ ኮንፊደንስ፣ ኮንፊደንስ ክጸልእ። በቃ እዚ እዩ እቲ መልክዕ ዝበሃል። ኮንፊደንስ፣ ኮንፊደንስ። እዎ፣ ኮንፊደንስ ማራ እዩ ኣገዳሲ፣ ብፍላይ ንጓል ማለት እዩ። ኣነ ከምዘን ድሁላት ኣዋልድ ገለ ኣይፈቱን እየ። ልክዕ እንዲኺ ዘለኺ፣ ልክዕ እንዲኺ ዘለኺ። ብፍላይ ከምዚ ዝበለ መልክዕ፣ ቁመና፣ ኣቃውማ ዘለዋ ጓልሲ ግድን ኮንፊደንስ ክህልዋ ዘለዎ። ኣቲ ክንደይ ደሊ ብሰንኪ ኮንፊደንስ ዘይምህላወን ዝኸፍኣ ኣዋልድ። ሓቂ ዘረባ ንስኻ እውን ኣይጸላእኩኻን። ካብዞም ብትዕቢት ዝስርነቑ ገለ ወዳሲ ኮንካ ማራኪፋ። ሓቅኻ እንዲኹም። ሰብ ከዓ ትሕት ክብል ኣለዎ። ዋሲ ኣብ ምንታይ እየ ከብፅሓካ? ሰብ ትሕት ትሕት ክብል ኣለዎ። እውይ እውይ፣ ማራ ኬፍ ኣለካ በቃ። ወዲ ከምዚ ከማኻ ይኸውን ዘለዎ። ኣድናቕን ትሕት በሃላይ። ማራ ፈትየካ ኣነስ። ነብስኻ ምንኣድ ከይመስል እምበር ኣነ ሓቂ ሓሽ ኣድናቒ። ዋሲ ሕሰብ እዮ እሞ ጽባቐ፣ ቢዩቲ ተድነቕካስ እንታይ ይጎድለካ? እንታይ ይጎድለካ እስኪ? ንሱ ከምዚ ከማኻ ገለ ጥራይ እዩ ዝፈልጦ። ክንደይ ድዮም ኣብ ቅድሜኻ ጠዓነ እንዳበሉ ተበጥሪቦም ኮይኖም ብድሕሬኻ ሽዕ ብፍቕሪ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ቅልው ዝብሉ መሊኦም እዮም ዘለዉ በጃኻ ኢልካ። ካሬክ፣ ካሬክ። ናብዚ፣ ናባይ ንእሽተይ። ንርእሲኦም እኳ እዩ ትጎዶም። ንርእሲኦም እያ ትጎዶም እኮ። ማለትሲ፣ ናባይ፣ ናብዚ። ኣብ ህይወትካ ግሉጽነት ይህልወካ ደሎ። ብሰንኪ ግሉጽነት ዘይምህላው፣ ክንደይ ድዮም ኣብ ህይወቶም ዝኸስሩ ዘለዉ? እዋ፣ ከም ናተይ ኣተሓሳስባ ኣለካ። ዝደለኻዮ ሰኣን ምግላጽ ብዙሕ ነገር ኢኻ ትኸስር። ኣቦታት ክምስሉ እንታይ ይብሉ መሲልኪ? ኣነ ገሪምኒ ናይ ሎም መዓልቲ ከመይ ተኣምራታዊት መዓልቲ እኮ እያ። ከምዚ ካብ ኣድጊ ዝደለየስ ኣድጊ ዘለ እብሉ እዮም ኣቦታትና። ሓቅኻ ኢኻ። ኣነኸ ድሌታትካን ስምዒትካን ናጻ ኮይንካ ምግላጽ እየ ዝፈቱ። ተደሊኻ ትዛረብ፣ ተደሊኻ ተድንቕ፣ ከም ድሌትካ ክትኮን ኣለካ። ዋው! ዋው! ኣነ እንዴ! እንዴ! ተራ መዓልቲ ድያ ንዓይ ኣብ ህይወተይ እዚኣ? ከመይ ኣሎ? ዋው! ዋው! ኣነ እዛ መዓልቲስ ከም ተራ መዓልቲ ድየ ክሪኣ? ኣነ ገሪምኒ እዩ ዘሎ። ኣበይ ነይርኪ? ኣበይ ነይርኪ? እዚ ኩሉ እዋንሲ እንታይ ኮይነ ዘይፈለጥኩኺ ኣነ? ኣወዳት እኮ ጸገምኩም ዘብለጭልጭ ነገር እዩ ዝብርሃኩም። ቀልጢፍኩም ኢኹም ትወድቁ። ኣይተረድኣትንን። እንታይ ኢኻ ክትብል ደሊኻ? ደጋዊ ጽባቐ እዩ ዝምስጠኩም። መልክዕ፣ ቅርጺ፣ ኣመሻሽጣ፣ ኣከዳድና፣ ገለ በዚ ጥራሕ ኢኹም ትምሰጡ። ልክዕ እንዲኺ ዘለኺ። ደጋዊ ትርኢት ኣገዳሲ እንድዩ፣ ግን ኩሉ ነገራትካ በዚ ክትምሰጥ ከኣ ጽቡቅ ኮይኑ ኣይስምዐንን ንዓይ። ኣበሃህላኻ ግን ኣይተረድኣንን። ማለትሲ፣ ከምዚ ደጋዊ ትርኢት ጽቡቕ ምዃን ናይ ሓንቲ ጓል ኣንስተይቲ መላለዪ እዩ ዝሕግዘካ። ማለት ሰብ እየ እንዶ ባዕልኽ ዋላ ሓንቲ ደፍጫጭ ቆርጫጭ ስቕ ኢላ ክትሪኣ ከላስ ውይ ተብለካ ጓል ከመይ ጌርካ ትላለያ? ጽባቐ ሓደ ሓጋዚ እዩ ንክትላለ። ተዛራቢ ኢኻ ወዲኻ። ሓደ ጽባቐ ናይ ወዲ ተባዕታይ እዚ ምዃኑ ትፈልጥ ዶ? ኣይተረድኣንን። ነየናይ ኢኺ? እንታይ እስከ ተዛራቢ ወዲ ብጣዕሚ እዩ ዝምስጠና። ንሕና ዘዘናግዓና፣ ኩሉ ዘዕለና ገለ እምበረይ ዝምዕደና ወድስ ብዙሕ ኣይንፈቱን። እንታይ ትዛረቢ ኣለኺ? ማዕረ ክንዲ እዩ። እሞ ቀዲመ ተድፈልጥሲ ኮሜድያን ምኾንኩ። ዋ፣ ኮሜዲ እኮ ሞያ እዩ። ንሕና ኣብ ህይወቱ እምበር ኣብ ሞዮ ኣትዩ ዝዛረቡ ገለ ወድስ ብዙሕ ኣይንፈቱን። ከፃወተኪ ኢለ። እዚኣ ፀጉረይ ከምዚኣ ገብራ ዶ? ኧረ፣ ከዛርበኪ ኢለ። ብዝኾነ እንታይ ክትሰርሒ? መላለዪ ከዓ ኮነና። ኣነ ዳ ዝረኸብኩ እየ ዝሰርሕ። ደሓን ንሎሚ ግን ኣብዚ ኣኽለና። ንስኻ እንታይ ኢኻ? መቸም ባዴላ ሒዘ ኣይኮንክን ትርእይኒ ዘለኺ። ሚነዋላ ኮይነ ሰሚዐኪ ደ? ብጣዕሚ መሳጢ ወዲ ኢኻ። ልዕሊ ኩሉ ከዓ ሞያ ዘለካ ወዲ። ምሳኻ ምልላይ እሞ ብጣዕሚ ደስ ይብል። እንታይ ድዩ መሲልኪ ሽኮሪና? ነብሲ ምኻ ሙሉእ መንእሰይ ኮንካ ብዘይ ሞያ እንታይ ክትከውን ትኽእል ነብስኻ? ህይወትካ ንመጻኢ ውሕስነት ክህልዋ ተኾይኑ ሞያ ክህልወካ ኣለዎ። You know? ብነብሰይ እሞ ራእይ ዘይብሉ ወዲ ጠቕላላ እንድየ ዘይፈቱ። ዝኾነ ሰብ እኮ ራእይ ክህልዎ ተኾይኑ መጻኢ ከውሕስ ኣለዎ። ወዲ ይኹን ጓል ብዘየገድስ ማለት እየ። ተረዲእካኒ ምሽ? ክትፈልጢ፣ እዚ ናትኪ ኣተሓሳስባ ንኻልኦት ኣዋልድ ዋላ መቒልክየን እኳ እዩ ደይውዳእ። ዋ፣ ኣነ ጸግዒ ዝሕዝ ወዲ ገለ ኣይፈቱን እንዴ። ማለትሲ ዝምቀላ ኣዋልድ ኣለዋ፣ ዝምቀላ ኣወዳት ኣለዋ። ንኣዋልድ ጥራይ ካብ ኣባይ ተጸጋዕዮ? ኖ፣ ኣነስ እቲ ዘረባ ከምኡ ስለ ዝጸንሐ እየ። እስከ ናብ፣ ንኔ። ናብዚ? ንኔ። ሓረ። ኖ፣ ኖ፣ ኣይጠምትን፣ ናው። ሙሉእ ናብዚ? እወ። ገጸይ ኮሞ። ደሓን፣ ክስታይ ገብረ። ኣብዚ ትካወት ወይ ስእልኺ። ካልእ። ኦኬ። ሓረ። ስእለይ ወዲአ ኣለኹ። ዘድልየኒ ሒዘ እየ። ከይረሳዕኩኻ፣ ሓደ ካብቲ ደቂ ኣንስትዮ ኣዚና ንፈትዎ ነገር እዚ እዩ። ኣይተረድኣንን። ኣየናይ? ዝሰርሕ ወዲ። ከም ዓዲ ውዒል ገይሩ ዘደንግጸናን ዘፈንፍነናን ወዲ ጠቕላላ እዩ ዘየለ። ልክዕ እኮ ኢኻ ዘለኺ። ዝዓለልና ክንቅጽል ኣብኡ ከለኻ መላለዪ ይኾነና። ንብረተይ ዶ ክጠራንፍ ሻንሰቲ? ኦኬ፣ እሞ ክሳብ ንብረትካ ትጠራንፎ ኣነ ብጽባሕ ክጸንሓካ እየ። ወዲቓትኒ እያ እዚኣ። መጽያትኒ ኮነት። ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ዋይ፣ ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ይቕሬታ፣ ኣብዚ ምሳኺ ኮፍ ክብል እኽእል? ኮፍ በል። ግን ይቕሬታ፣ የንብብ ስለ ዘለኹ ከይትርብሸኒ። የቐንየለይ፣ ኣይርብሸክን እየ፣ ኣይርብሸክን እየ። እንታይ እዩ ዘንብብ ሰብ ክትርብሾ ብዙሕ የብልካን፣ እ? ኣንባቢት ኢኺ ኸኣ ትመስሊ። እንታይ ክገብር ዲኻ ትርእየኒ ዘለኻ? ሃኪ ትርእየ ዝጻወት ዘለኹ። ሓቂ ሕዚ ኣይትሕትምሽ፣ እ? ካብ ኣንበብቲ ዝጽበዮ መልሲ ሂብክኒ። ኣንባቢ ሰብ መልሲ ኣብ ኣፉ እዩ ዝጸንሖ። ክገርመኪ መጽሓፍ ምንባብ ማራ እየ ክፈቱ መዓት። ኣንባቢ ሰብ ተርእየ ስቕ ኢለ እየ ድላለዮ። መጽሓፍ ምንባብ ትፈቱ ኢኻ? ብጣዕሚ፣ ብጣዕሚ፣ ብጣዕሚ ወልፊ ናይ ምንባብ ኣለኒ። ከምዚ ኣልኮሊዛቶ ሰብ ምሻሉ ብዘይ መስተ ዘይንቀሳቐስ፣ ኣነ ኸኣ ብዘይ መጽሓፍ ክንቀሳቐስ ኣይክእልን እየ። ስቕ ኢለ ከንብብ ኣለኒ ናይ ግድን። ኣዚኻ ዕድለኛ ኢኻ። መጽሓፍ ዘንብብ ሰብ ኣብ ገዝኡ ኮፍ ኢሉ ብዙሕ ተመክሮ ከጥሪ ይኽእል እዩ። ሰብ ከንብብ ኣለዎ። ዘንበበ ይዕንብብ ከማን ዝበሃል ምስላ ኣሎ። ብዘይ መጽሓፍ ከመይ ኢልካ ክትነብር ትኽእል? ኦ፣ ንፋዕ ኣንባቢ ኢኻ ትመስል። እንታይ ዓይነት መጽሓፍቲ ኢኻ ከተንብብ? ብዙሕ፣ ብዙሕ፣ ብዙሕ። እንታይ እሞ ክብለኪ እየ? ማለት ከምዚ መሪጸ ኣይኮንኩን ዘንብብ። ዘጋጠመኒ እየ ዘንብብ። ኦ፣ ብጣዕሚ ጽቡቕ እምበር። ናይ መን መጽሓፍ ኢኻ ከ ዝያዳ ተድንቕ? ናይ ኩሉ፣ ናይ ኩሉ። ከምዚ ፈላለየ ኣይኮንኩን ዝንብብ። ክገርመኪ ብዙሕ ዝፈትዎ መጽሓፍቲ ኣሎ። ኣብ ርእሰይ ዝተወቕረ መዓት መጽሓፍቲ ኣሎ። ኣይተረዳእካንን። ዝብለካ ዘለኹስ ብፍሉይ ተድንቖ ደራሲ ኣለካ ድዩ? እንታይ ደኣ እዛ ሕቶ ናባይ ጥራይ ክልእኽያ እሞ። እስኺ ተድንቕዮ ደራሲ ተትነግርኒ ንዓይ ደስ ምበለኒ። ጸገም የለን። ግን እንታይ ዓይነት መጽሓፍቲ ኢኻ ተንብብ? ማለተይሲ በየናይ ቋንቋ ተጻሕፈ ኢኻ ዝያዳ ደስ ዝብለካ? ኦ፣ ሓቂ ሓይሽ ትግርኛ ጥራይ እንድየ ዘንብብ። ዋላ እንግሊሽ ከማን የንብብ እየ፣ ግን ተተርጒሙ ብትግርኛ ማለት እዩ። እሞ ካብ ናይ ሃገርና ደረስትስ ተድንቖ ኣለካ ማለት እዩ? ግድን እምበር። ቅድም ንስኺ እሞ ንመን ከተድንቒ እሞ ንገርኒ፣ ሽዑ ኸዓ ናተይ ይነግረኪ። ናይ ዓድና ደረስቲ ኩሎም ንፉዓት እዮም። ንኹሎም ኣዝየ እየ ዘድንቖም። እሞ ደሓን፣ እቶም ቀንዲ ምሻሉ፣ ቀንዲ ድምስጡኺ፣ ቀንዲ ድምስጡኺ እስከ ንገርኒ። ብዙሓት እዮም እኮ። ዶክተር ክብረኣብ ፍረ። እዋ፣ ናይ ዶክተር ገዲፍኪ ተዛረቢ። ቀጽሊ፣ ቀጽሊ፣ ቀጽሊ። መምህር ሙሳ ኣሮን። እውይ፣ እውይ፣ ናይ መምህር እሞ፣ ናይ መምህር ካልኣይ የብሉን። ቀጽሊ፣ ቀጽሊ። በየነ ሃይለ፣ ኣለምሰገድ ተስፋይ፣ ጎይትኦም ጊለ፣ ብዙሓት እዮም። ናይዞም ኩሎም መጽሓፍ ኣንቢብኪ ማለት ድዩ? ጌና ዘይጠቐስኩልካ እኮ ብዙሓት ኣለዉ። ንስኻኸ ንመን ኢኻ ተድንቕ እስከ ንገረኒ? ከምቲ ዝበልክዮ ንኹሎም ኣድንቖም እንድየ። ዶክተርን መምህርን ግን እውይ ከዕብዱኒ እዮም ደልዩ፣ ከጸልሉኒ እዮም ደልዩ። ዶክተር መን ማለትካ እዩ? ዶክተር ደኣ ዶክተር፣ እዚ ዶክተር፣ ንመን ዲኺ ኣድንቖ ትብሊ ጸኒሕኪ? ዶክተር ክብረኣብ ፍረ። ንዑ ማለትካ ድዩ ዋላስ ካልእ ተድንቖ ኣለካ እዩ? ንዑ እምበር፣ ማራ እየ ዘድንቖ። ብሙለን መጽሓፍቱ ካብታ ቀዳመይቲ ስጋዕ እታ መወዳእታ ኣብ ገዛይ ኣለዋ። ክገርመካ፣ ድሕሪ ነዊሕ እየ ከምዚ ዓይነት ሰብ ዝላለ ዘለኹ። ናይ ምንባብ ልምዲ እኮ ኣብ መንእሰያትና ጠፊኡ የለን እዩ ዝበሃል። የሕዝነካ እዩ። ኣነ መጽሓፍ ተንብብ ጓል ብጣዕሚ እየ ዝፈቱ። ብኸምኡ እኮ እየ ተመሲጠ መጺአ ተላለየኪ። ቴንክ ዩ። ካብ ናይ ዶክተር ክብረኣብ ተድንቓ መጽሓፍ እንታይ ኣላ እስከ ንገረኒ?